ብማሕበር ምትሕግጋዝ ክፍለ ሰራዊት 96 ነበር ንዝኽሪ ቅያ ህዝብን ተጋደልትን ኣብ ግንባር ሓልሓል ፍሉይ መጸውዒ ክሳድ ረሃይ ዝተተኽለ ሓወልቲ ብቐዳም 12 ጥቅምቲ ብሚኒስተር ምክልኻል ጀነራል ስብሓት ኤፍሬም ተመሪቑ። ኣብቲ ላዕለዎት ኣዘዝቲ ሰራዊት ኣብቲ ቦታ ነዊሕ እዋን ዓሪዶም ዝነበሩ ተጋደልቲ ህዝባዊ ግንባር ሓርነት ኤርትራን ህዝብን ከምኡውን ዕዱማት ኣጋይሽን ዝተረኽብሉ ስነ ስርዓት ሚኒስተር ምክልኻል ጀነራል ስብሓት ኤፍሬም፣ ኣዛዚ ምዕራባዊ እዚ ሜጀር ጀነራል ሃይለ ሳሙኤል፣ ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብተስላሰ ከምኡውን ኣደ መንበር ሃማደአ ዞባ ዓንሰባ ወይዘሮ ዓሻ ዓሊ ኑር ኣብቲ ሓወልቲ ኣኽሊል ዕምባባ ምስ ኣንበሩ ናብቲ ክፍለ ሰራዊት 96 ካብ 1983 ኣትሒዙ ዝዓረደሉን ከቢድ ምርብራብ ዘሕለፈሉን ድፋዓት ዑደት ተኻይዱ። ኮሎኔል ሚካኤል ደበሳይን ተጋዳላይ በረኸት ጸጋይን ንኤሪና ኣብ ዝሃብዎ ሓበሬታ፣ እቲ ዑደት ንሕሉፍ ጉዕዞ ናጽነትን ሓርነትን ዘዘኻኽር ኣገዳሲ ኣጋጣሚ ምዃኑ ብምሕባር፣ ነቲ ሽዑ ዝዘንብ ዝነበረ ኣይሂ ሓጻውን ኣብ ዝባኑ ኣጽሕዩ ህይወቶም ዘዕቆበ ዕርድታትን ኣብ ጎኒ ደቁ ኮይኑ ኩሉ ዝከኣሎ ዝገበረ ህዝቢ እቲ ከባብን ሎሚ ድሕሪ 30 ዓመታት ተመሊሶም ክርእይዎ ምብቅዖም ፍሉይ ጦብላሕታ ከም ዘሕደረሎም ገሊጾም። ኣብቲ ቦታ ብሰንኪ ቅርበት ዕርድታት ወገንን ጸላእን ሚዛን ሓይልን ካልእ ወተሃደራዊ ጸብለልታን ጸላኢ ንቡር መልክዕ ህይወት ተቐይሩ ምንባሩ ዝዘከሩ ተጋደልቲ ዓንደ መስቀል ክፍለን ጸሃይነሽ ገብረ ማርያምን ድማ ብሳላቲ መስፈር ኣልቦ ኒሕ ጽንዓትን ተወፋይነትን ህዝብን ተጋዳላይን ግን እቲ ምረት ዘለኣለማዊ መቐረት ከም ዝተረኽቦ ኣብሪሆም። ተጋዳላይ ፍረዝጊ ኣርኣያን ኣቶ ኣደም ዓልን ብወገኖም ማሕበር ምትሕግጋዝ ክፍለ ሰራዊት 96 ነበር ከምዚ ዓይነት ታሪኻዊ ምብጻሕ ንዝተፈጸመ ታሪኽ ምስ ሰራሕቱ ኣብ ቦትኡ ዘራኽብ ብምዃኑ ንመንእሰያትን ቆልዑን ታሪኽ ኣብ ምውርራስ ዘለዎ ኣበርክቶ ልዑል ስለ ዝኾነ ክድፋኣሉ ተላብዮም። ኣብቲ ብስነ ጥበባዊ ትሕዝቶ ጉጅለታት ባህሊ ዋልታን ሃማማተ ዞባ ዓንሰባን ደሚቑ ዝነበረ ስነ ስርዓት ነቲ ኣጋጣሚ ክውን ኣብ ምግባር ኣበርክቶ ንዝገበሩ ህያባት ተዓዲሉ።